نرأس ختم يمن صنعاء التركبو قاله كفال سميناو كفال يمن تقواصاصيرو زركب عوط اوجل حوتي ابتا تقواصاصيرو وازلو رأس ختم يمن زغون الصنعاء ኢትዮጵያውያን አመንቲ ኦርቶዶክሳዊት ተዋህዶ ቤተክርስቲያን ንልዕሊ 20 ዓመታት ከገልግሉሎም ጽንሑ አብያተ ክርስቲያናት ስጉምቲ ከም ዝወሰደ ተገሊጹ። ኣብ የመን ከተማ ሰንዓ ኣብ ዝርከብ ቤተክርስቲያን ቅዱስ ጊዮርጊስ ይሳለም ከም ዝነበረ ዝገልጽ አብርሃም በቀለ ንደቁ ቋንቋን አምልኾን ዝምህረሉ ቤተክርስቲያን ኣብ በዓል ልደት ብሰበስልጣን ሑቲ ከም ዝተዓጽወ ገሊጹ። ኣብታ ርእሰ ከተማ ንልዕሊ 23 ዓመታት ዝነበረ አብርሃም ቤተክርስቲያን ቅዱስ ጊዮርጊስ ቀዲሙ ዘመተ ከም ዝተፈጸመላን ድሕሪ በዓል ልደት ድማ ከም ዝተዓጽወትን ይገሊጹ። ኣብ ሰንዓ ንልዕሊ 20 ዓመታት ከም ዝነበረት ትዛረብ ፕሮቴስታንት ጓል ኣንስተይቲ እውን ቅድሚ 25 ዓመታት ቪክቶር ብዝተባሃለ ህንዳዊ ዝተመስረተት ናይ ኢትዮጵያውያን ወንጌላውያን መምለኺ ቦታ እውን ከም ዝተዓጽወትን እቲ መስራቲ እውን ከም ዝተኣስረን ገሊጻ። ነታ ከተማ ተቆጻጺሮም ዘለዉ ዕጡቓት ሑቲ ቅድሚታ ኦርቶዶክሳዊት ቤተክርስቲያን ኢትዮጵያ ምዕጻዎም ነታ ፓስተር ቪክቶር እትምራሕ ወንጌላዊት ቤተክርስቲያን ከም ዝዘመቱ ዝገለጸት ኮይና መጽሓፍ ቅዱስን ገለ ንዋትን እውን ከም ዝወሰደ ገሊጻ። አብርሃም በቀለ ብወገኑ ሰበስልጣን ሑቲ ቅድሚ 3 ሰሙን ናብ ኦርቶዶክሳዊት ቤተክርስቲያን መጽኦም ገንዘብን ንብረትን ዘሚቶም እዮም ክብል ገሊጹሎ። አብርሃም ኣብ ሰንዓ በኦርቶዶክሳዊት ቤተክርስቲያን ኢትዮጵያ እትመሓደር ቤተክርስቲያን ቅዱስ ጊዮርጊስ ቅድሚ 25 ዓመታት በአባላት ሓይሊ ባሕሪ ኢትዮጵያ ነበር ዝተመስረተት ምዃና ኣረዲዩ። አብርሃም እታ ቤተክርስቲያን ፈለማ ኣብ ወታደራዊ ማዓስከር ከም ዝነበረት ድሒሩ ግን ኣብ ሰንዓ ንዝርከቡ ኢትዮጵያውያን ኣመንቲ ኣገልግሎት ምሃብ ከም ዝጀመረት ይዛረብ። እታ ኣብ ሰንዓ እትርከብ ቤተክርስቲያን ቅዱስ ጊዮርጊስ ንኣመንቲ ዝተፈላለየ ሃይማኖታዊ ኣገልግሎት ትህብ ከም ዝነበረት ኢትዮጵያውያን እስላም ህፃናት ከይተረፈ ቋንቋ አምሓርኛ ንምምሃር ናብታ ቤተክርስቲያን ይመጹ ነይሮም ክብሉ እውን ነበርቲ ገሊጾም ኣለዉ። አብርሃም ብተወሳኺ ቀጽሪ እቲ ቤተክርስቲያን ብ$2000 ወርሒ ይካረ ከም ዝነበረን ባንዴራ ኢትዮጵያ እውን ተሰቂልዎ ከም ዝነበረን ወሲኹ ተዛሪቡ። ካብ አዲስ አበባ መራሕቲ ሃይማኖት ኣብ ዝተፈላለየ በዓላት ተረኺቦም በረኸት ክህቡ ጀሚሮም ከም ዝነበሩ እውን ሓቢሩ። ቅድሚ ሕጂ ብመንግስቲ የመን ኣፍልጦ ከም ዝረኸቡ ድማ እቶም ኢትዮጵያውያን ይገልጹ። ኣብዚ እዋን ግን እቲ ባንዴራ ወሪዱ ኣብቲ ኣፍ ደጋ ከም ዝተዓሸገ ዝገልጽ ምልክታት ተለጢፉ ኣሎ ኢሉ። ንሱ ከም ዝገለጸ ቤተክርስቲያን ቅዱስ ጊዮርጊስ ቅድሚ ሕጂ ኣስታት 5000 ኢትዮጵያውያን ኦርቶዶክሳውያን ክርስቲያን ዘምልኹሉ ቦታ ከም ዝነበረ ሕጂ ግን ኣብዚ ስርዓት ኣምልኾ ምክያድ ኣይፍቀድን ብምባል ተዓሽጉ ከም ዘሎ ይዛረብ። እተን ኢትዮጵያውያን ኣመንቲ ስርዓት ኣምልኾ ዝፍጽሙለን ኣብያተ ክርስቲያናት ዝተዓጽውሉ ምኽንያት ብዝምልከት ድማ ካብ ሰበስልጣን ሑቲ ወግዓዊ መግለጺ ኣይተዋህበን ኣሎ። ኢትዮጵያን ኬንያን ወታደራዊ ምትሕብባር ንምግባር ዝኽእለን ሓበራዊ ናይ ምክልኻል ኮሚቴ ከም ዘቆማ ተገሊጹ። ስነ ስርዓት ምምራቕ ናይቲ ሓበራዊ ወታደራዊ ኮሚቴ ኣብ ርእሰ ከተማ ኬንያ ናይሮቢ ከም ዝተፈጸመ ዝተገለጸ ኮይኑ እቲ ኮሚቴ ድማ ኣብ መንጎ ክልቲአን ሃገራት ዘሎ ወታደራዊ ምትሕብባር ንምዕማቕን ኣብ ዞባዊ ፀጥታዊ ጉዳያት ድማ ሓቢረን ንኽሰርሓ ዝኽእል ምዃኑ ተገሊጹ። እቲ ሕጂ ቆይሙ ዘሎ ሓበራዊ ወታደራዊ ኮሚቴ ኢትዮጵያን ኬንያን ወታደራውያን ልኡኻት ክልቲአን ሃገራት ኣብ ቀንዲ ማእከላይ ቤት ጽሕፈት ሚኒስትሪ ምክልኻል ኬንያ ን3 መዓልታት ዝጸንሐ ዝርብ ድሕሪ ምክያድም ተፈጢሩ። ብወገን ኬንያ ማጆር ጀነራል ፍሬድሪክ ላውራ ንምቋም እቲ ሓበራዊ ወታደራዊ ኮሚቴ ኣመልኪቱ ኣብ ዝሃቦ መግለጺ ኣብ መንጎ ክልቲአን ሃገራት ንዘሎ ወታደራዊ ምትሕብባር ዝዕምቁን ኣብቲ ዞባ ብፍላይ ድማ ኣብ ዞባ ቀርኒ ኣፍሪቃ ንዘጋጥም ናይ ፀጥታ ብድሆታት ብሓባር ንምብድሆ ዘኽእል ከምኡ ድማ ጻዕርታትና ዘዕብን ይክብል ገሊጽዎ። بوغان ኢትዮጵያ ድማ ልኡኽ ናይ ኢትዮጵያ ዝመርሐ ማጆር ጀነራል ተሾመ ገመቹ ኢትዮጵያ ምስ ኬንያ ዘለዋ ወታደራዊ ምትሕብባር ንምዕማቕን ንምድልዳልን ወፈይቲ ኮይና ትሰርሕ ከም ዘላ ገሊጹሎ። ከም ዝፍለጥ ኢትዮጵያን ኬንያን ካብ ነዊሕ እዋናት ሒዙ ወታደራዊ ምትሕብባር ጸንሐን ኮይኑ ኣብ መዳይ ዞባዊ ፀጥታ ድማ ኣብ ምብዳህ ዶብ ሰገር ግብሪ ሽበራዊ ንጥፈታት ሓቢረን ክሰርሓ ጸኒሐን እየን። أمريكا أب مبرق أفريقيا بفلاي دما أب قرن أفريقيا مداي صيتان قطباو متحبارن زلوا ركبات نمعماقو تسرح مهلاوا تغليصو ازي زتغلص دما ازازي از أمريكا أب أفريقيا زخونه جنرال داغوين أندرسون كابتيا مبرق أفريقيا زغبر زنبر مبصح ናብ ሃገሩ مستملسه ንጋዜጠኛታት ሂቡ ኣብ ዘሎ መግለጺ እዩ። ንሱ ንጋዜጠኛታት ኣብ ዝሃቦ መግለጺ ነቲ ኣብ ቀረባ እዋን ናብ ኢትዮጵያ ኬንያን ጅቡቲን ዝገበረ መብጻሕ ብምጥቃስ ሃገሩ ምስ ኣፍሪቃ ዘለዋ ናይ ፀጥታን
ቆጠባውን ምትሕብባራት ከተዕብህ ድሌት ከም ዘለዋ ክሕብርን ከሎ እቲ ዝተገብረ ርክባት ከዓ ንዘሎ ምዕባለን ርጉእነትን ንምቕጻሉ ነዘጋጥም ፀታው ብድሆታት ድማ ንምግጣሙ ምዃኑ እውን ተዛሪብሎ ንሱ ብተወሳኺ እቲ ዝገበሩ ዕደት ኣብ መዳይ ፀረ ግብረ ሽበራ ከምኡ ድማ ዞባዊ ፀታን ርጉእነትን ቆጠባዊ ዕብየትን ኣመልኪቱ እውን ዘተ ከም ዝተኻየደሎ ክሕብርን ከሎ ኣብ ኢትዮጵያ ድማ ናይ ሓይሊ ኣየር ዝነበረ መደብ ምብፃሕ ከም ዝገበረ ገሊጹሎ በጀካዝ እውን ኣብ ኬንያ ናብ ናይ ሓይሊ ኣየር መደበር ምብፃሕ ከም ዝገበረ ዝገለጸ እዚ ኣብ ኣፍሪቃ ላዕለዋይ ኣዛዚ ሰራዊት ኣሜሪካ ዝኾነ ጀነራል ዳግቪን ኣሜሪካ ኣብ ቀርኒ ኣፍሪቃ ብፍላይ ድማ ኣብ ምብራቕ ኣፍሪቃ ዘለዋ ወተሃደራዊ ምትሕብባራትን ምድጋፍን ክትዕብዮ መደብ ከም ዘለዋ እዩ ሓቢሩ ዝርከብ ኣብ የመን ዓለም ለኻዋ ኣፍልጦ ዘይብሉን ርእሰ ከተማታ ሃገር ሰንዓን ከባቢኣን ተቆጻጺሩ ዝርከብን ናቶ ምምሕዳር ፈጢሩ ዘሎን ዑጦ ጉጅለ ሑቲ ብመንገዲ ሚኒስትሪ ሕርሽኡ ገይሩ ንኤርትራ ዘፈራርሕን ዘጠንቅቕን መግለጺ ከም ዘውፅአ ሓንቲ ኣልኣያም እትበሃል የመናዊት ማዕከን ዜና ሓቢራ እታ የመናዊት ማዕከን ዜና ዘርጊሓቶ ኣብ ዘላ ሓድሽ ጸብጻብ ሚኒስትሪ ሕርሻ ናይቲ ሰንዓ መደበሮ ዝገበረ ኣህጉራዊ ኣፍልጦ ዘይብሉ ብዑጦ ጉጅለ ሑቲ ዝመሓደር መንግስቲ ሓይሊ ባሕሪ ኤርትራ ኣብ ማያት ቀይሕ ባሕሪ ተዋፊሮም ኣብ ልዕሊ ዝነበሩ የመናውያን ገፈፍቲ ዓሳ መጥቃዕቲ ብምፍጻሙ ህይወቶም ሰኣኑን ዝቆሰሉን ኣለዉ ድሕሪ ምባል ብጀክኦም ድማ ካልኦት ኣብ ትሕቲ ቀይዲ ሓይሊ ባሕሪ ኤርትራ ኣትዮም ክብል እንከሎ እዚ ከዓ ስቂልካ ዝሕለፍ ጉዳይ ኣይኮነን ክብል ኣፈራሪሑሎ ሑቲ ብመንገዲ ሚኒስትሪ ሕርሽኡ ገይሩ ኣውፂዋ ኣብ ዘሎ መግለጺ ኣብቲ ብሓይሊ ባሕሪ ኤርትራ ተፈጺሙ ዝበሎ መጥቃዕቲ ቁፅሮም ዘይጠቐሶም ህይወቶም ከም ሰኣኑን ከም ዝቆሰሉን ክገልጽ እንከሎ ዝተረፉ ድማ ተቐይዶም ናብ ዘይተፈልጠ ቦታ ተወሲዶም እዮም ኢሉ ሑቲ ብጀካ ንኤርትራውን ንሶማል እውን ከሲስዋ ዘሎ ኮይኑ ኣብ ቦሳሶ ዝበሃል ከባቢ ኣብ ልዕሊ ገፈፍቲ ዓሳ የመናውያን መጥቃዕቲ ከም ዝተፈጸመን ብዙሓት የመናውያን ድማ ኣብ ትሕቲ ቀይዲ ኣትዮም ምህላዎምን ክገልጽ እንከሎ እዚ ብኤርትራን ሶማልን ተፈጺሙ ዝበሎ መጥቃዕትታት ድማ ንኣህጉራዊ ሕግታት ዝጥሕስ እዩ ብምባል ስቕ ኢሉ ከም ዘይርአዩ ኣፈራሪሑ ዝርከብ ሑቲ ብተወሳኺ ሓላፍነት ናይቶም ተቐይዶም ዘለውን ህይወቶም ሰኣኑን ዝቆሰሉን የመናውያን ገፈፍቲ ዓሳ ንኤርትራን ሶማልን ከም ዘሰክም ክገልጽ እንከሎ ከቢድ ዝኾነ ግብረ መልሲ ክህብ ከም ዝኽእል እውን ድሕሪ ምፍርራሕ ብቕልጡፍ ብዘይ ዝኾነ ቅድመ ኩነት ተኣሲሮም ዘለዉ ንኽፍትሑ ፃውዒት ኣቕሪቡሎ ከም ዝፍለጥ ብወገን የመን ሕጂ ንመጀመርታ ግዜ ኣይኮነን ኣብ ልዕሊ ኤርትራ ክስ ዝቐርብ ዘሎ ኣብ ዝሓለፈ ቀረባ እዋን እውን ሓደ ሃገራዊ ኮሚሽን ሰብኣዊ መሰላት የመን ዝበሃል ጉጅለ ኣብ ማያት ቀይሕ ባሕሪ ተዋፊሮም ኣብ ልዕሊ ዝነበሩ የመናውያን ገፈፍቲ ዓሳ ሓይሊ ባሕሪ ኤርትራ መጥቃዕቲ ፈጺሙ ብምባል መግለጺ ኣውፂኡ ነይሩ እዩ ኣብቲ መግለጺ ከዓ እቲ ኮሚሽን ኣባላት ሓይሊ ባሕሪ ኤርትራ ኣብ ልዕሊ 50 ዝኾኑ የመናውያን ገፈፍቲ ዓሳ ብዝኸፈትዎ ተኽሲ ሓደ ክቕተል እንከሎ ሓያሎ ቆሲሎም ኣለዉ ኢሉ ነይሩ እዩ ኤርትራ ማያዊ ግዝኣታ ብዘይ ፍቓድ ሰጊሮም ንዝኣትዉ ገፈፍቲ ዓሳ ይኾኑ ካልእ የመናውያን ይኾኑ ካልኦት ዜጋታት ከም እትኣሰር ዝፍለጥ ኮይኑ ኣብዚ ሕጂ ዝጥቀስ ዘሎ ጉዳይ ግን ብወገን ኤርትራ ዝተዋህበ መግለጽ የለን ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም